ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ኣሌክሳንድሮስ፣ ኣሌክስ ካብ ሜልበርን ኣውስትራልያ ኣሎ። ኣሌክስ። ከመይ፣ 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 ከመይ ዮናታን ሓወይ፣ ሃፒ ኒው ይር፣ ሜሪ ክሪስማስ። ንፈተውተይን ንሰማዕተይን ከዓ ሃፒ ኒው ይር፣ ሜሪ ክሪስማስ። ኣዝየ እየ ደመስግነካ፣ ተገዲስካ ተተባባዓኒ፣ ኢንተርቪው ክተግብረኒ። ዮናታን ብጣዕሚ እየ ብልቢ እየ ደመስግነካ። ንሬድዮ ኤረና ብምሉእኩም ከዓ ኣባላት ሬድዮ ኤረና ዝኾንኩም ከዓ ኣዝየ እየ ዘመስግነኩም። የቐኒየለይ፣ ኣምላክ ከዓ የመስግን ኣዝየ። ኣነ ከተባብዓካ ኣይኮንኩን ደው ኢለ ኣሌክስ ሓወይ። ኮሬ ደው ኢለ። ኖ፣ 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 ፀገም የብለን። እቲ ምኹራይ ፀገም የብሉን። ያው ኣይተሓዘልና ክንብል ኢና። ምክንያቱ ዘየጋገ ሰብ የለን። እንታይ መሲልካ፣ ከምቲ ዝሓሰብክዎ ኣይኮነለይን። ኩሉ ሻዕ ከም ዝፀሓፍካዮ ደይኮነስ ከም ዝፀናሓካ ኢኻ ትኸይድ። ኣይ ኖ፣ ዛትስ ዋይ እቲ ስራሕ ክሰርሖ ኣይከኣልኩን። ምክንያቱ ኣይተሓዘለይ፣ ሓቂ ምዝራብ ጥዑም እዩ፣ ሙዚቀኛታት ክተሓባበሩን ይከኣሉን። ዛትስ ዋይ ስቕ ኢለ ኣለኹ። ኤኒወይ ስራሕ ኣለኒ፣ ይሰርሕ ኣለኹ። ሕጂ ኸ ዓመት ዲ ክፅበ? ኖ፣ ኖ፣ ዓመት ቁፅሪ እዩ ክነገረካ፣ እቲ ዓመታት ቁፅሪ እዩ ተቐይር እምበር ዋላ ሓንቲ ለውጢ የብሉን። ኤኒወይ፣ ስፐርያሞ ኣብዚ ሕጂ ድሕሪ 3 ወርሒ ወይ 4 ወርሒ፣ ኣምላኽ ሓግዝ፣ ይገብራ ኸውን እየ እታ ደርፊ። ዋው። ሰርሕ ኸውን እየ። ዋው። ከምኡ እዩ መደባተይ ዘሎ ማለት እዩ። እምበር ልክዕ እዩ፣ ፈተውተይን ሰማዕተይን ኣቐይመዮም ክኸውን ይኽእል። ይቕረ ግበሩለይ። ኖ፣ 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 ኣሌክስ፣ ማዕረ ክንድኡ እኳ ኣይኮነን። ስምዓኒ፣ ኣነሲ ቅድሚ ሕጂ ደው ኢለ ምስ ረኸብኩኻሲ፣ ኣብ ቀረባ ግዜ ሓዳሽ ደርፊ ክጋብዞም እየ ገለመለ ስለ ዝበልካ፣ ቲፎዞኻ ከዓ ኣብዚ ከዓ ደሃይ ገይሮም፣ ኣበይ ኣሎ እቲ ሓድሽ ደርፊ ስለ ዝበሉኒ። ጽቡቕ ኣለኻ። ፕሮሚስ፣ ፕሮሚስ እንዲ ነይሩ። ማሕበራዊ ህይወት፣ ሓድሽ ዓዲ ስለ ዘለና ኣብ ስደት ሲ ሓድሽ ዓዲ እንድየ ድብሎ ኣነ። ምክንያቱ ኣንጎሎ ኣንጎሎ ከምቲ ስመራ ንራኸቦ ነበርና ኣይኮናን። ገፊሕ እዩ ማሕበራዊ ህይወት ክትገብር፣ ላዕልን ታሕትን ክትብል፣ እቲ ግዜ ይኸይድ እምበር ሙዚቃ ደኣ እሞ ህይወት እኮ እዩ። ማለት ሲ ሙዚቃ ጥዑም እዩ። ሙዚቃ ወሽ ብሬን እዩ እንተበልኩ ምግናን ኣይኮነን። እወ። እምበር ክገብሮ እየ። ኣሌክስ ሓወይ፣ ኣምነለይ፣ ኣምነለይ፣ ሰርሕ ከም ዘለኻ እኮ ፈልጥ እየ፣ ደይ ከዛርበካ ኢለ እንድየ። ንኣስከ ንገረኒ፣ ከመይ ረኺብካ እዛ ሓዳሽ ዓመት? ከመይ ተሰጋጊርካ? እዛ ዓመት እዚኣ ከመይ ክትኮነልካ ትምነ ኣለኻ? ዓመት ዓመት ቁፅሪ እዩ ዝቀያየር፣ ያው እዩ፣ ወግሕ መስሱ እዩ፣ ለውጢ የብሉን። ግን እግዚኣብሔር ኣምላኽ ባዕሉ ሰላም የውርደልና፣ ፍቕሪ የውርደልና፣ ነንሕድሕድና ከም ንከባበር ልቦና ሃበና። እዛ ሓድሽ ዓመት እንታይ እዩ እቲ መደባት፣ ናይ ቀደም ዝነበረ ርስሓት ኣብ ራብሽ ቢን እቲኻ፣ እው። ዕዞኻ ምቕፃል እዩ ማለት እየ፣ ብኻልእ ኣይኮነን። ኦኬ፣ ኦኬ። እምበር ከምዚ ቁስሊ ርኢኻ ኣለኻ፣ እንዳሓኸካ ኣይተቑስሎን ኢኻ፣ ትሕኩሞ ኢኻ። ህይወት ከዓ፣ ምንባር ማለት ሲ ገድሊ እንድዩ። ካብ ኢድ ናብ ባዕላ እውን ገድሊ እያ እኳ። ኣይኖ፣ ኣይኖ። ሲ ፅቡቕ ዓመት፣ ፅቡቕ ራህዋ ዘለዎ፣ ቅሳነት ዘለዎ፣ ንኩሉ ምስ ቤተሰብና፣ ምስ ቤተሰቦም ኣሕዋተይ ብምልኦም ፈተውተይ ማለት እዩ፣ ምስ ቤተሰብና ዘራኽበሉ ግዜ ይግበረልና እንተበልኩ ምግናን ኣይኮነን። ከመይ ትኽእሎ ኣለኻ እዚ ጉዳይ ኮሮና ኸ? ደሓን ዲኻ? ኮሮና ያው ህያብ እንድዩ ካብ ቻይና እንዲ መፂና። እው። ያው ኢልና ኣለና፣ ያው መሸፈኒ ጌርና ኣለና። እወ። ምጥንቃቕ እዩ፣ ፅሬትካ ምሕላው እዩ። ያው ፅሬት ናይ ገዛኻ፣ ፅሬት ናይ ነብስኻ፣ 10 ግዜ እዳውካ ክትሕፀብ ክትክእል ኣለካ። እቲ ሕማም እስካዕ ዝጠፍእ ያው ንቃለሶ ኣለና ኢኻ እዚ ንባዕሉ። እዎ፣ እሞ ትኽእሎ ደለኻ ኣብ ህይወትካ ሕጂ እንታይ ለውጢ ምፅእ ኣሎ እዚ? ተወሽብኩም ዲኹም ዘለኹም ከምዚ ኸማና ዋላ ከመይ እዩ? ኖ፣ ደሓን እዩ። ቅድሚ ሕጂ ዳርጋ 2 ሰሙን ገለ ዓፅዮምና ነይሮም ኣብዚ ዓድና። ሕጂ ደሓን እዩ፣ ሰብ ዝሰርሕ፣ ይንቀሳቐስ፣ ተሸፋፊኑ ማለት እዩ። ከምዚ ናይ ቢላዲን። እዚ ያው ተሸፋፊንካ ስራሕ እያ፣ ተሸፋፊንካ ምዝራብ እያ። ምስዓም እኮ የለን፣ ተሪፉ እኮ። ኣማዕዲኻ ይኹሉ። ኣማዕዲኻ ይኹሉ፣ ዋላ ተሸፊንካ ዘይተላለየካ እታ ሽኮሪና ከማነ። ንዓውን ኣይተላለያን ኢኻ። እሞ ከምዚ ታዳ ምሳኻ ዘይከይድ? እወ፣ ሕጂ እንታይ መሲልካ ሲ ምጭባጥ ንባዕሉ ሰላም ክትብል እንከለኻ ንሓደ ሰብ ሲ ስምዒት ህበካ እዩ ብውሽጥኻ ነው። ከምዚ ኤሌክትሪክ ኣለካ ፓወር እዩ፣ ከምዚ ብርሃን ህብ። ሕጂ ብማዕዶ ሰብ ሰላም ክትብሎ እንከለኻ እዚ ኮሮና ቫይረስ ገለ ስለ ዘሎ ስምዒት ኣይህበካን። እግዚኣብሔር ኣምላኽ ነዚ ሕማም የጥፍኣልና፣ ሰላም የውርደልና። ንዓኻ ሕማምና ግደፊ ክውሰዶ። ልቦና ከዓ እቲኦም ልቦና ዘይብሎም ከዓ እግዚኣብሔር ኣምላኽ። በዓል መን እዩ? ኣሌክስ ሓወይ። ልብና ጥዮምና እኳ። እንታወት እዮም? መን እዮም ልብኻ ዘጥፍኡልካ ዘለዉ? ገርመካ እዩ። ያው ልብኻ ሰብ እዩ። ሰብ ካብ ሰብ ሓሊፍካ ደኣ እሞ ሰብ ኮይ ሰይጣን። እግዚኣብሔር ኣምላኽ ኣሎ፣ ሰይጣን ዝበሃል የለን። እቲ ክፉእ መንፈስ ማለት እዩ። ማለት ሲ ፍቕሪ ኣምላኽ ዘለዎ ፍቕሪ ሰብ ኣለዎ። ፍቕሪ ኣምላኽ ዘይብሉ ፍቕሪ ሰብ የብሉን። ዘጥፍኡልና እቲኦም ፍቕሪ ሰብ ዘይብሎም እዮም ማለት እዩ። ሕጂ ሲ ፍቕሪ ሰብ ዘይብሎም፣ ክፋእ ዝሓስቡ፣ ከይደቀሱ ሓድሩ፣ ትርጉም የብሉን። በኒኑ ዝኸይድ እዩ። ምሽ ኣለካ ንሓውኻስ ክትሕግዞ ግባኣካ። ከነብዕ እንከሎ ትነብዕ፣ ክስሕቕ እንከሎ ትስሕቕ፣ ከጉስ እንከሎ ክትሕጎስ። ከምዚ ኢና ንፈልጥ ንሕና። ከምዚ ናይ ጋሽ ባርካ ርኢኻ ኣለኻ፣ ቢን ዓሚራይ በትሪ ጸሪቡ ጽብቕቲ በትሪ ዝገብራ። ኣብዚ ዓዲ ከዓ ተሰዲድና ዓርኪ ሓው ክንረክብ ኣይከኣልናን። ጸሪብካ ከም ናይ ጋሽ ባርካ ክተመዓራርዮም ኣይትኽእልን ኢኻ ከምታ በትሪ። ምኽንያቱ ሲ እንታይ መሲልካ፣ ቻይናውያን እግዚኣብሔር ሃቦም ከዓ ያው ናይ ቻይና ክዳን ንኩላህና ማዕረ ገይርና። ሕጂ ኣየናይ እዩ ትጥዑይ ኣየናይ እዩ ትለባም ኣይትፈልጦን ኢኻ፣ ኩሉ ተሓዋዊሱ እዩ። That's why ምድንጋራት ፈጢርና። እዚኣ ምድንጋራት ኣይትፍጠር ኢልዋ እንዲ ሓደ ሓላፊና ነይሩ ቀደም ኣብ ሳዋ። ምድንጋራት ኣይትፍጠር ኢሉ እዩ። ምድንጋራት እንዳፈጠሩልና ኮይኖም። ሕጂ ሲ ሓንቲ ክትገብር ኣይትኽእልን ኢኻ፣ ግን ከም ዝመጻካ ኢኻ ትኸዶ። I know, I know. ምክንያቱ ከም ዝጸናሓካን ከም ዝጸሓፍካዮን ኣይኮነን። ከም ዝጸሓፍክዎ እንተዝኸውን ነይሩ ኣነ ወርሒ ምተቐመጥኩ ነይረ። ናብቲ ሓደሽቲ ደርፊ ዳልየ ኣለኹ ኢልካ ክሳብ ሕጂ ዘይተወድአ ዘሎ ክምለሰካ፣ ክንደይ ግዜ እዩ ክወስደልና? ውዲ እቲ ሙዚቃን ግጥምን ዳርጋ ተወዲ እዩ። ሳርቶ ኣሎ ሓደ ዝሰፍየለ ማለት እዩ። ኦኬ። ሳርቶ ንበሎ ሙዚቀኛታትና እንታይ ዳ ከምዚ ክዳን ሳርቶ ምሳለ ሙዚቃ ከዓ ሰፊ። ሕጂ ሙዚቀኛታት ክንረክብ ኣይከኣልናን። እያ ሓቂ ምዝራብ ሓሽ ሕጂ ከዓ ክተሓባበሩና ኣይከኣሉን። እንታይ እዮም ኮይኖም ኣደኖ ምርዳእ ኣብዩኒ እኮ። ሰብ ደዊልካ ዋላ ተሓባበረኒ ሕራይ ብሕራይ ጠቆቕ ኢልና። ብሕራይ እወ። ሕጂ እንታይ ኣለና ሓሳብ ያው ምስ ፃዕዱ ድዩ ዝኾነ ይኹን ክተሓባበረኒ ዝኽእል ሰብ እንተረኺበ ኣምላኽ ይሓግዞ። ዝሕግዘኒ ሰብ ተረኺበ ኣብ ዝቐልጠፈ እዋን ክገብሮ ክእል እየ። ብድሌት ኣሎ ዝሕግዝ ሰብ ነው። ብድሌቱ እግዚኣብሔር ኣምላኽ ሓግዞ ዝሕግዘኒ ሓደ እንተረኺበ ክሰርሖ ክእል እየ ኣብ ዝቐልጠፈ እዋን። ያው ውዱ እዩ። ኦኬ ኣሌክስ ሓወይ፣ ሕጂ ዝሕግዘኒ ክትብል ከለኻ እንታይ ዝገብሩ እዮም እዚኦም? Are you looking for producer ዋላ ዝፃወቱ ዲኻ ደሊኻ? ኩሎም ፕሮዲሰር ዝገብር ዝሕግዘካ ሓደ ደስርሕ ሰብ ክህልወካ ኣለዎ እኮ፣ ማናጀር ነቲ ደርፍታትካ ኣሬንጅሜንት ገይሩ ኩሉ ሙሉ ወዳዲኡ እስኻ ድምፂ ተእትዎ። እንተደልዮም ሽትዋ እንተደልዩ ኣነ ሕጂ ሲ ዋላ ንሓገዝ ከወፊ ክእል እየ። ምክንያቱ ፀገም የብለይ። ኣምላኽ ይመስገን ዝበልዕ ዝሰቲ ኣለኹ። ሕጂ ክገብር ደስ ይድብለኒ፣ ግን ሙዚቀኛታት ስኢነ። ዝሕግዘኒ እንተረኺበ፣ ሙዚቃ ኩሉ ኮምፖዘር ገይሩ ገለመለ ዘረክበኒ እንተረኺበ ደስ ይድብለኒ። ይሰምዑና ኣለዉ ኦንላይን። ያው ዝሕግዘና ሰብ እንተረኺብና ስፐርያም ኣምላኽ ሓግዝ እዩ ዝበሃል፣ ካሊእ ኣይለ። ግን ከስማዓካ ክእል እየ። ድረፈልና እንደሞ ከለኻ ሓንሳብ። ማለት ይከኣል እዩ፣ ፀገም የብለይን ኣነ። ኣርእስታ ሓሊፉ እያ ትብል። ኦኬ። ሓሊፉ። እዚኣ ሕጂ ሓዳሽ ዘይወፀት እያ። እወ ዘይወፀት እያ፣ ሓሊፉ እያ ትብል ኣርእስታ። ከይሰርቁና ከዓ ደረፍቲ። ዝኸኣሎ። ዝሓለፈ ሓሊፉ ናይ ሕጂ ግበሪ፣ ዘይጋገ የለን። ሰብ እንዴ ነውሪ ኣለዎ ድዩ ፍቕሪ? ፍቕሪ ኣለዋ ድዩ ሕብሪ? ፍቕሪ ኣለዋ ድዩ ሕብሪ ነውሪ ኣለዎ ድዩ ፍቕሪ ፍቕሪ ኣለዋ ድዩ ሕብሪ መን እዩ ኸበዳሊ መን እዩ እሳሲ ናይ ሎሚ ዶ ኣለዎም ድዩ ርእሲ ፍቕሪ ንዝበለ ክስብ ልዕሊ ክሲ ፍቕሪ ኣለዋ ድዩ ሕብሪ እዚኣ ትመስል። ዋው። ከይሰርቁና። እው። ኣወፊና። ሓላላት ዝሰምዑ ዘለኹም ኣሌክስ ካሕሳይ ወይ ከዓ ናይ ኣዱሊስ ባንድ ካብ ሜልበርን ኣውስትራልያ እዩ ምሳና ዘሎ። ኣሌክስ ሓወይ፣ ከምኣ ኢላ ኣላ ድምፅኻ ብጥዕምታ። ተመስገን ኣምላኽ፣ ድምፂ እግዚኣብሔር ኣምላኽ ይሂብና፣ ብድሕራይ ሃሪምና ኣይኮናን ክኢልና። ደረፍቲ ከይሰምዑና ከዓ ገሊኦም ቦክ የብልዋ። ደሓን፣ ደሓን። ንሰርቕ ነይርና ድዩ ንሓቂ ምዝራብ ይሓሽ። እው። ሕጂ ሲ ዛስ ዋይ ሕፀር ኣቢለ ደሪፈልካ ኣይተሓዘለይ። ኖ፣ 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 ዮናታን። ፅቡቅ ጌርካ፣ ፅቡቅ ጌርካ፣ ፅቡቅ ጌርካ። ኣሌክስ ሓወይ፣ ሕጂ ነዞም ኩሎም ሽኮሪናታት፣ ስፔሻሊ ቲፎዞኻ ዝሰምዑና ዘለዉ እንታይ ናይ ሓድሽ ዓመት መልእኽቲ ከተመሓላልፈሎም ትደሊ? ስፔሻሊ ብዛዕባ እቲ ስራሕ ናትካ ድዩ ዋላ ገለ ክትመባፅዖም ትደሊ ተለካ ኮይኑ? እወ፣ ኣነ እንታይ እየ ክብል ዝደሊ፣ ንፈተውተይን ሰማዕተይን ርሑስ ሓድሽ ዓመት ይግበረልኩም፣ መባልዕትኩም ይግበሮ፣ ናብ ቤተሰብና፣ ናብ ቤተሰብኩም፣ ናብ ስድራና ዝተሓቋቑፈና ዘበን ይግበሮ። ኩሉ ሻዕ ኣብ ስደት ዘለኹም ዲኹም፣ ኣብ ዝኾነ ይኹን ቦታ ዘለኹም ኣሕዋተይ ብምሉእኩም፣ ኩሉ ሻዕ ዓቕልን ትዕግስትን ምግባር ኣድላይ እዩ። ምኽንያቱ ኩሉ ነገር ዘይስገር ነገር የለን። ዓቕሊ እንተሃሊካ ኩሉ ዝሰግሮ ትኽእል ኢኻ። ዘይምጭናቕ እዩ። ተሸከምካዮ ጾር እንተሃሊካ ከዓኒ ንእግዚኣብሔር ኣምላኽ ከዓ ምድርባ እዩ ማለት፣ እግዚኣብሔር ኣምላኽ ኣሎ ማለት እዩ። እወ። ሕጂ እስኪ ዓቕሊ እንተጌርካ፣ ዘይወግሕ የለን። ወግሕ እዩ ሓደ ማለት። ሓይሊ ኣምላኽ ብሓይሊ ሰብ ኣይኮነን፣ ብሓይሊ ኣምላኽ። ሕጂ እዚ ይሕልፍ። ሓደ መዓልቲ ንራኸበሉ ገጽ ንገጽ ኣሎ። መዓልቲ መዓዝያ ጽባሕ ክወግሕ እዩ። ዘይወግሕ ነገር የለን። ዘይምጭናቕ። ንፈተውተይ ከዓ ዕድመን ጥዕናን ሰላምን ፍቕርን ሃቦም። ንዓኻ ከዓ ብፍላይ ንብምሉእኩም ሬድዮ ኤረና ኣባላት ዕድመን ጥዕናን ሃብኩም። ሃፒ ኒው ይር። ኣብ ስራሕኩም ኣሳልጦ ይምነየልኩም። ብጣዕሚ እየ ደመስግነካ ዮናታን ሓወይ። ሞስት ዌልካም ሓቢቢ። ሰላም በለለይ ንኩለን ሽኮሪናታት፣ ንኩሎም ሽኮሪናታት ኣዕሩኽተይ ከዓ። ኣይ ዊል። ኣስመራ ዘለዉ ሰምዑኻ ዘለዉ ኸ? ብፍላይ በዓል ሻምሩካ፣ በዓል እንዳ ወዲ ዓይባይ። ኣስመራ ጻዕዳ ክንመጽእ ኢና ሓደ መዓልቲ። ክንመጽእ ኢና፣ ክንራኸብ ኢና፣ ክንዕልል ኢና፣ ተዘክሮታት ክንገብር ኢና። እግዚኣብሔር ኣምላኽ ኣብ ኣስመራ ዘለኹም ኩልኹም ኣሕዋተይ ፈተውተይ ከዓኒ፣ ናይ ኣምባሳደር ሆቴል፣ ንያላ ሆቴል፣ ቢካትሪ፣ መካምቦ ሰላም በሉለይ። ንግዚኡ እስካዕ ንመጽእ ማለት እዩ። ጠዋሊ። ሰላም እብለኩም። I love you everyone። ብጣዕሚ እየ ተሓጒሰ ዮናታን፣ ምኽንያቱ ምሳኻ ምዕላል ማለት ብሬድዮ ኤረና ናፍቆት ኣለና። ንሓንሳ ሓንሳ ስቕ ኢልና ኣብ ማስ ሚድያ ወፂና ንዛረብ ኢና ባዕልና። ተመክሮ ዘይብልና እዩ። ስቕ ኢልካ ካብ ናፍቆት ተበገሰ እዩ። ኦኬ። ካብ ሕንጣታት ተበገሰ እዩ። እምበር ንህዝብኻ፣ ንህዝቢ ኤርትራስ ኣይፅላእን እዩ። ህዝቢ ኤርትራ ኣይፅላእን እዩ። ሓድሽ ዓመት እዩ ከዓ፣ በዲለዮ እንተኮይነ ከዓ ይቕረ። ኖ፣ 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 ዝበደልካ የለን ኣሌክስ ሓወይ። ብሽም ኩሎም ተኸታተልቲ ድምፂ ራድዮ ኤረናን ቲፎዞኻን ኣዳለውታን ኣብ ኩሉ ትገብሮ ስራሕ፣ ዓወትን ኣሳልጦ እንዳተመነኹ ምስ ምሉእ ጥዕና፣ ሆፕፉሊ ኣብ ቀረባ ግዜ፣ ሓድሽ ናትካ ክንሰምዕ፣ ኦኬ? ኣምላኽ ሓግዝ። የቐንየለይ ዮናታን ሓወይ። ብሩኽ ሰንበት ኣሌክስ ሓወይ። ኣሜን፣ ኣሜን። ንኩላህና ብሩኽ ሰንበት፣ ንኩላህና። Thank you። የቐንየለይ።